ኣብ ሓደ ኣጋጣሚ፣ ሓደ እዋን፣ ሓደ ህቡብ ንጉስ ይነብር ነበረ። ነበርያ ነበረ። ሕማቕ ዕድል ኮይኑ ግን ናይ ውላድ ሃብቲ ኣይነበሮን። ኣብዛ ዓለም ከኣ ሓንቲ ብሓንቲኣ ግን እተንጸባርቕ ጽብቕቲ ጓል ጥራይ ፈረየ። በቲ ዘጋጠሞ ባህርያዊ ሕጽረት ከኣ መላእ ከባቢኡ ስኩፋት ነበሩ። ነታ ዝርካባ ጓሉ ግን ካብ ክልተ ኣዒንቱ ንላዕሊ ይፈትዋ ነበረ። ንዓኣ ዝነበሮ ፍቕርን ኣኽብሮትን ኣብ ግዝኣቱ ወጻኢ ዝነብሩ ህዝብታት እውን ይፈልጡ ነበሩ። እንተወሓደ ኣብ ሓደ ነፍሲ ወከፍ ቃሊት ድምጻ እንተዘይሰምዐ ኣብ ከቢድ ጭንቀት ኣንጸርጽሮትን ከም ዝኣቱ ማንም ይፈልጥ እዩ። ንሳ ኸኣ ፈታዊት ምሕምባስ ነበረት። ዝበዝሕ ግዜ ምስቲ ኣብ ገምገም ገዝኣ ዝነበረ ባሕሪ ተሕልፎ ነበረት። ሓደ ዕለት ከኣ ንኹነታት ዘጽንዐ ኣራዊት ባሕሪ ለቀብ ኣቢሉ ሓዛ። ኣተሓሕዝኡ ኸኣ ጨካን ዘይምሕር ነበረ። በቲ ዘጋጠመ ሓደጋ ድማ መላእ ከባቢ ተጨነቐ። እቲ ገማግም ብብዝሒ ዝተጨነቑ ሰባት መልአ። እታ ጓል ንጉስ ኣብ ኣፌፍት ሞት ኮይና ክትጣራዕ ከላ ልዕሊኣ እቶም ዝኸብዋ ዓቕሎም ይጸቦም ነይሩ። ብኸምዚ ኩነታት ዓዲ ብዓዳ ተናዕበት። ሕሉፍ ናይ ጎደቦ ለባማትን ነጋውስን ከይተረፈ ተኣከቡ። ካብኣቶም ከኣ ከድሕና ይኽእል እዩ ዝበሃል ሓሳባት ብብዝሒ ክውሕዝ ጀመረ። መሰረት ሓሳባቶም ኣለዉ ዝበሃሉ ሓንበስቲ ተኣከቡ። ኣይፋል ናይ ዝብሉ ሰባት ርእይቶ ንምኽባር ከኣ ኣለዉ ዝበሃሉ ሃንደቲ ማለት ጨመቲ መጹ። እቶም ክኢላታት ሓንበስቲ ከድሕንዋ ኢሎም እንተሓንበሱ፣ እቲ ጨካን ኣራዊት ንዕኦም እውን ክልክሞም ይኽእል እዩ ዝብል ስግኣት ተፈጥረ። እቶም ጅማት ዓይኒ ይበትኩ እዮም ዝበሃሉ ጨመትቲ እውን ነቲ ኣብ ሰብነታ ልግብ ኢሉ ዘሎ ኣራዊት ፈልዮም ከም ዝጭርሕዎ ዘለዉ ተኽእሎ ጸቢብ እዩ ዝብል ሓሳብ ሰዓረ። ኣብ መወዳእታ ግን ገለ ለባማት ፍታሕ ናይቲ ጸገም ክኸውን ዝኽእል ሓደ ጥበባዊ ወይ ናይ ሻምብቆ ክኢላ ከምጽኡ እሞ እሱ ኣብ ልዕሊ ኣትዩ ዝፈስስ ዜማ ምስ ዘየመ እቲ ጨካን ኣራዊት ልቡ ዝምብል ክብል እዩ። ሽዑ እቶም ዝተረፉ ክኢላታት ነናቶም እጃም ኣበርኪቶም ከድሕንዋ ይኽእሉ እዮም በሉ። በቲ ዛዛሚ ሓሳብ ከኣ እቲ ሙዚቀኛ ኣብ ደንደስ ኮፍ ኢሉ ሻምብቆኡ ክወቅዕ ጀመረ። እቲ ኣራዊት ከኣ ኣተሓሕዝኡ ኣሰንኩፍ መላእ ቀልቡ ናብቲ ዜማ ገበረ። ርእሱ ኸኣ ካብታ ጎርዞ ጓል ንጉስ ኣዘንብል ኣቢሉ ክሰምዕ ጀመረ። ሽዑ እቲ መርዓት ዓይኒ ዘፍስስ ሃዳናይ ሻምብቆ ብረቱ ኣቃኒዑ ነቲ ጨካን ኣራዊት ግንባሩ ሃሪሙ ገተቶ። እቲ ተዳልዩ ዝጸንሐ ሓምባሳይ ከኣ ተወርዊሩ ናብ ባሕሪ ብምእታው ነታ መልክዐኛ እንኮን ጓል ንጉስ ካብ ምጥሓል ኣድሒኑ ሓቖፋ። በዚ ጥበብ እዚ ኸኣ እታ ጎርዞ ደሓነት። ስለዚ ናይ ሙዚቃን ጥበብን ነገር ሕምረት እዩ በሉ ሓርበኛን ስዉእን ኣቦና ኣቶ ወልደኣብ ወልደማርያም።